ልዕሊ ነብሱ ንኻልእ ዘፍቅር እንኮ ጅግናይ ጥራይ እንዳሞቐ ዝቖርር። ኣራይ ሎሚ ከም ኩላህና ንፈልጦ ዕለት 1 እዩ፣ 1 መስከረም። 1 መስከረም ማለት ንድሕሪት 60 ዓመት ተመሊስና እንተሪእና ኣብ ታሪኽ ህዝቢ ኤርትራ፣ ኣብ ታሪኽ ሃገር ኤርትራ ኣዝዩ ኣገዳስን ነጥበ መቐይሮን ዕለት እዩ ማለት እዩ። ምናልባት ኩላህና ንፈልጦ ኢና እቲ ታሪኽ ምጅማር ብረታዊ ቃልሲ ምዃኑ። ሎሚ ኸኣ ንዕኡ ኣመልኪትና ንሓምድ እድሪስ ዓዋተ ክንዝክሮ ንግደድ ማለት እዩ። ምኽንያቱ ህዝቢ ኤርትራ ከምቲ ኩላህና ንፈልጦ ጀጋኑ ስለ ዘኽብር፣ ንጀጋኑ ኣፍልጦ ስለ ዝህብ፣ ብዙሓት ጀጋኑ ከፍሪ ዝኸኣለ ህዝቢ ስለ ዝኾነ፣ ንሓምድ ኣብዚ ዕለት እዚ ጥራይ ዘይኮነ ኣብ ኩሉ ግዜ እንዝክሮ ጅግና ጀማሪ ብረታዊ ቃልሲ ህዝቢ ኤርትራ እዩ ማለት እዩ። ስለዚ ምናልባት ኣብ 1961 ደኣ ብረታዊ ቃልሲ ይጀመር እምበር፣ ቅድሚኡ ኣዝዩ ብዙሕ ሰላማዊ ቃልስን ፖለቲካዊ ቃልስን ድምር ናይዚ ኩሉ እዩ ኣብ 61 ምጅማር ብረታዊ ቃልሲ ተኻይዱ ማለት እዩ። ምናልባት ሓምድ እውን ነዚ ሕጂ ኣነ ክዝክሮ ወይ ክንትንክፍ እንተ ደኣ ኮይንና፣ ሓደ እቲ ታሪኹ ካብ ዝተፈላለየ መጻሕፍቲ ክንረኽቦ ንኽእል ኢና፣ ግን ኣብኡ ከለኹ ንለበዋ ካብ ሃይለ ስላሴ ወልዱ ዝተጻሕፈት ታሪኽ ሓምድ እድሪስ ዓዋተ ካብ 1915 ክሳብ 62 እትብል መጽሓፍ ክነንብባ በዚ ኣጋጣሚ ይላቦ ማለት እዩ። እቲ ዝጸፈፈ ናይ 35 ዓመት መጽናዕቲ ተገይሩሉ ዝተጻሕፈ መጽሓፍ ስለ ዝኾነ ብዛዕባ ሓምድ እድሪስ ዓዋተ ማለት እዩ። ስለዚ ሓምድ ከም ብረታዊ ቃልሲ ጀማሪ ወይ ድማ ከም ተኹሲ ጀማሪ ዝወስዶ ኣዝዩ ብዙሕ ሰብ ኣሎ፣ ከምኡ ጥራይ ዝወስዶ ማለት እዩ። በጋጣሚ ወይ ስቕ ኢልካ ኣብ ጎቦ ኣዳል ድይብ ኢሉ ተኹሲ ጥራይ ዝጀመረ ዝመስሎ ኣዝዩ ብዙሕ ሰብ ኣሎ ማለት እዩ። ምናልባት ታሪኹ እንተሪእና ግን ንሰውራ ኤርትራ ኣብ ድልዱል ሰረት ሰሪቱ ዝገደፈ፣ ጀሚሩ ጥራይ ዘይኮነ ኣብ ድልዱል መሰረት ሰሪቱ ዝገደፈ ሓርበኛ እዩ ማለት እዩ። ስለዚ እዛ ዕለት እዚኣ ነጥበ መቐይሮ ወይ ድማ ነጥበ መቐይሮ ታሪኽ ዝተቐየረላ ዕለት እያ ማለት እዩ። ከምዚ ኣቐዲመ ዝገለጽክዎ ህዝቢ ኤርትራ ብሰላማዊ ቃልሲ ፈቲኑ ምስ ኣበዮ ናብ ብረታዊ ቃልሲ ክኣቱ ከሎ ነቲ ብረታዊ ቃልሲ ዘድልዮ ምድላዋት ድማ ክገብር ስለ ዝነበሮ ሓምድ፣ ካብቲ እቲ ክብርታት እውን፣ እቲ ክብርታት እንብሎ ናይ ሰውራ ኤርትራ፣ እቲ ሰውራዊ ባህሊ እንብሎ እውን ካብኡ ብዝግባእ ሰሪቱ እዩ ገዲፍዎ ማለት እዩ። ምናልባት እንተ ደኣ ካብ መጀመርትኡ እንተ ደኣ ርኢና ሓምድ ኣብ 61 ኮይኑ ን91 ዝረኣየ ጅግና እዩ። ኣብ 61 ኮይኑ ን91 ብዝግባእ ዘንበበን ንሰውራ ኤርትራ እንታይ ዋጋ ክሓቶ ምዃኑን እንታይ ውጽኢት ከምጽእ ምዃኑን ዝፈለጠ ጅግና እዩ ማለት እዩ። ስለዚ ብዕላማ ድማ ክሰርሕ ስለ ዝነበሮ ብዙሓት ክብርታት ገዲፍልና እዩ። ንኣብነት እቲ ሓድነት እንብሎ ወይ ብሓድነትና ኢና ናጽነት ረኺብና፣ ብሓድነትና ኢና ተቓሊስና እንብሎ ካብኡ ዝጀመረ እዩ ማለት እዩ። ንኣብነት ሰውራ ክጅምር ከሎ ኣብ ከበሳ ዝነበሩ፣ ኣብ ቆላ ዝነበሩ፣ ኣብ ከባቢ ባሕሪ ዝነበሩ ብምልኦም ዝፈልጦም፣ ምስኡ ኣብ ቃልሲ ኣብ ዕስክርና ጣልያን ዝፈልጦም ዝነበረ ምስኡ መቓልስቱ ኣብ ግዜ ጣልያን ሰውራ ንጀምር ኢሉ ደብዳበ ከም ዝጸሓፈሎም ንበዓል ሓጎስ ተምነዎ፣ ካልኦት እውን በዓል በርሀ ተስፋማርያም ገለ ደብዳበ ከም ዝጸሓፈሎምን እቲ ሰውራ ድማ ዝጅመር ዘሎ ሰውራ ናይ ህዝቢ ኤርትራ ናይ ትሽዓተ ብሄራትን ናይ ብምሉኡ ህዝቢ ኤርትራ ናይ ቆላን ከበሳን ከም ምዃኑ መጠን ኩሉ ክሳተፎ ከም ዝኽእል ሕጂ ብውሕዳት ዋላ ደኣ ንጀምሮ እምበር ንመጻኢ ኣዝዮም ብዙሓት ክስዕብዎ እዮም ኢሉ ንብጾቱ ይነግር ከም ዝነበረ ብዝግባእ ተገሊጹ ኣሎ ማለት እዩ። ስለዚ እዚ እንታይ እዩ ዘርእየካ? ሓምድ ነቲ ብሓድነት ዓወት ከም ዝመጽእ እውን ሓደ ክብሪ ወይ ድማ ሓደ ባህሊ ገዲፍልና ዝኸደ፣ ተተጣሚርካ ዓወት ከም ተምጽእ፣ ተተጣሚርካ ዓቢ ውጽኢት ከም ተምጽእ፣ ዝያዳ ከም ትዓቢ ዘርኣየና ጅግና እዩ ማለት እዩ። ካልእ እንተሪእና ተወፋይነት እውን ሓደ ከም ዓቢ ክብሪ ገዲፍልና እዩ ከይዱ ማለት እዩ። ስለዚ ሓምድ ሰውራ ጀሚሩ ንብል ኣለና። እንታይ ዓይነት ሰውራ? ነቲ ሰውራ ክዕወት ዘኽእሎ ክብርታት እውን ገዲፍልና ኢና ንብል ዘለና ማለት እዩ። ስለዚ ተወፋይነት ክንብል ከለና ንኣብነት ኣብቲ መጽሓፍ ከም ዝገልጾ ንዕኡ ምሓዝ ምስ ሰኣንዎ ንስድርኡ ንመቕርቡ ብምልኦም ሒዞም ከም ዝኣሰርዎምን ከም ኮላተራል ወይ ድማ ከም ኣትሕጃ ሒዞሞም ማለት እዩ። መታን ንሱ ክመጾም፣ ንሱ ንክመጽእ ስድርኡ ሒዞሞም ማለት እዩ። ስለዚ እሱ ግን እንታይ ዝብል መልሲ ሂብዎም? ዓብዪ ዕላማ ስለ ዝነበሮ፣ ኣነ ንህዝበይ ንሃገረይ እንዳ እምበር ንስድራይ ኣይኮንኩን ወፅየ። ስለዚ ሒዝየ ዘለኹ ዕላማ ንስኹም ካብ ዓደይ ክትወፅለይ ደኣ እምበር ስድራይ ንክትቡኒ ወይ ድማ ንዓይ መሬት ክትቡኒ፣ ንዓይ ገንዘብ ክትቡኒ ኣይኮንኩን ወፅየ ዘለኹ። ስለዚ ኣነ ቃልሲ ዘቋርጾ ንስኹም ካብ ዓደይ ምስ ወፃኹም ጥራይ እዩ ኢሉ መልሲ ከም ዝሃቦምን ፕላስ እንተ ደኣ ከምኡ ዘስማዓኩም ኮይኑ ነቶም ስድራይ ትብልዎም ዘለኹም ቀናጢብኩም ስግኦም እውን እንተ ደኣ ኣምፂእኹምለይ ዝግድሰኒ ኣይኮነን። ዘውፅኣኒ ዕላማ ናይ ስድራይ ኣይኮነን፣ ናይ ሃገር ዕላማ እዩ ኣውፅእኒ ኢሉ ከም ዝመለሰሎምን ብኡ ድማ ተስፋ ከም ዝቆረፁን እዩ ዝነግር ማለት እዩ። ስለዚ እዚ እንታይ ዘርእየካ? ተወፋይነት ማለት ስድርኡ ክንብል ከለና ቀሊል ኣይኮነን። እኳ ደኣ ሓምድ ስድርኡ ዘኽብር፣ ኣሕዋቱ ዘኽብር ዝነበረ ሰብ ከም ምዃኑ መጠን ሓደ ክፋል፣ ዓብዪ ክፋል ህይወቱ እዮም ስድርኡ። ስለዚ ግን ነቲ ዓብዪ ዕላማ ንኸተግብር፣ ነቲ ዓብዪ ዕላማ ኣብ ማዕለብኡ ንኸብፅሕ ክኸፍሎ ዝነበረ ዋጋ ስድርኡ እውን እንተኾኑ ዋጋ ክሕተቱ ነይርዎም ማለት። ስለዚ ብዓብዩ መስዋእትነት ከመይ ጌርካ መስዋእቲ ክትከውን ከም ዘለካ፣ ንዝዓበየ ዕላማ፣ ንዝዓበየ ነገር ክትረክብ ህይወትካ እውን ክትከፍል ከም ዘለካ፣ ስድራኻ እውን ክትከፍል ከም ዘለካ ተወፋይነት ሓደ ከም ክብሪ ገዲፍልና ኸይዱ ማለት እዩ። ስለዚ ካልእ እቲ ዝዓበየ ካልእ ክብሪ ከዓ ምናልባት ከም ከኣልነት ወይ ድማ ዘይተፀዓድነት እውን ካብ ሓምድ ሰሪትዎ ካብ ዝኸደ ክብርታት ሓደ እዩ ማለት እዩ። ምናልባት እንተሪእና ሓምድ ሰውራ ክጅምር ከሎ ን10 ዝኾኑ ብፆቱ ሒዙ እዩ ሰውራ ጀሚሩ ማለት እዩ። እዚ 10 ክንብል ከለና 10 ሰብ ምስ መንግስቲ፣ ምስ ሓደ ሙሉእ መንግስቲ፣ ምስ ሙሉእ ኣፅዋር ዘለዎ፣ ምስ ሙሉእ ዕጥቂ ዘለዎ እዩ ማለት እዩ። ግን ይኽእል እየ ኢሉ ስለ ዝተበገሰ እዩ ክኢልዎ ከዓ ማለት እዩ። እዚ ነቶም ብፆቱ እውን ይከኣል እዩ ኢሉ ኣእሚኑ ከም ዝኽእሉ ገይርዎም ማለት እዩ። ምናልባት ሓምድ ንሓደ ዓመት እዩ ኣብ ሰውራ ኤርትራ ፀኒሑ ማለት እዩ። ግን እቲ ዘሕለፎ መልእኽቲ፣ እቲ ዘሕለፎ ንብፆቱ ዘሕለፎ ኩሉ ነገር፣ እቲ ዝዓበየ ድማ ከኣልነት ክኽእልዎ ኣኽኢልዎም ማለት እዩ። ስለዚ ዘይተንበርካኽነት ሓደ ዓብዪ ክብሪ ወይ ድማ ምኽኣል ዓብዪ ክብሪ ገዲፍልና እዩ ሓምድ ማለት እዩ። ካልእ ምናልባት ሓምድ ከምዚ ኣቐዲመ ክገልፆ ዝፀናሕኹ ኩሉ ኣፅኒዒ እዩ ሰውራ ክጅምር ከም ዘለዎ ወሲኑ ማለት እዩ። እንደገና ነቲ ዘይከኣል ከም ዝኽእል እውን ንርእሱ እሚኑ ኣፅኒዒ እዩ ተበጊሱ። እቲ ዝተበገሰሉ ምኽንያት፣ ዝተበገሰሉ መፅናዕቲ ከዓ ንብፆቱ ይነግሮም ነይሩ ማለት እዩ። እዚ ብንቕሓት፣ ኩሉ ነገር ብንቕሓት ምስ ዝግበር ውፅኢታዊ ከም ዝኸውን ይርዳእ ስለ ዝነበረ ንብፆቱ እውን ከንቅሖም ይፍትን ነይሩ ማለት እዩ። ንሰውራታት ናይ ዓለም፣ ቅድሚኡ ዝነበሩ ሰውራታት ናይ ዓለም ከም ኣብነት ብምምፃእ ይምህሮም ከም ዝነበረ ኣብቲ መፅሓፉ ተገሊፁ ኣሎ ማለት እዩ። ስለዚ ሓምድ ተቓላሳይ ጥራይ ኣይኮነን ነይሩ። ነቲ ሰውራ ዘድልዮ፣ ሰውራ ብረታዊ ቃልሲ ይጅምር ኣሎ። ነቲ ብረታዊ ቃልሲ ዘድሊ ምድላዋት እውን ገይሩ እዩ ጀሚሩ ማለት እዩ። ስለዚ እቲ ዝዓበየን ቀንድን ብረታዊ ቃልሲ ትጅምር እንተለኻሲ ግድን ምስ ብረት፣ ምስ ጎነፅ፣ ምስ ገለ፣ ምስ ብምሉኡ ምትሕሓዝ ዘለዎ ነገራት ምድላዋት ክትገብረሉ ስለ ዝነበረካ፣ እቲ ዝዓበየ ሓምድ ዝተዳለወሉ ድማ ወተሃደራዊ ዲስፕሊን ማለት እዩ። ንብፆቱ ብዝግባእ ይዕልም ነይሩ። በቲ ዘለዎ ዓቕሚ ማለት እዩ። በቲ ዘለዎ ዓቕሚ ብዝግባእ የፍልጦም ነይሩ። ወተሃደራዊ ዲስፕሊን የቕስሞም ነይሩ። ንኣብነት ኣብቲ መፅሓፍ ከም ዝብሎ ናይ ሲቪል ንብረት ወይ ድማ ናይ ሲቪል ዝኾነ ነገር እንተልዒሎም ይቐፅዖም ከም ዝነበረ ኣብቲ መፅሓፉ፣ ኣብቲ ታሪኹ ብዝግባእ ተገሊፁ ኣሎ ማለት እዩ። ስለዚ እዚ እቲ ዝዓበየ ወተሃደራዊ ዲስፕሊን እንብሎ እዩ ማለት እዩ። ምኽንያቱ ህዝቢ ክስዕቦም እንተ ደኣ ኮይኑ ንህዝቢ ኢሎም፣ ንህዝቢ ኢልና ስለ ዝወፃና ንሕና ናይ ህዝቢ ክንትንክፍ የብልናን። ዋላ ጾምና ዳ ንሓድር እምበር ብዘይ ፍቓድ ህዝቢ እንገብሮ ኮንቱ እዩ። ስለዚ ካብ ከምዚ ዓይነታት ክትርሕቁ ኣለኩም፣ ካብ ከምዚ ዓይነት ነገራት ከምዚ ዓይነት ተግባር ክትውገዱ ኣለኩም ይብሎም ነይሩ ማለት እዩ። ስለዚ ኣብቲ መጽሓፍ ከም ዝብሎ እውን ይቐጽዖም ከም ዝነበረ፣ ብትሪ ይቐጽዖም ከም ዝነበረ ይገልጽ ማለት እዩ። ስለዚ ሓምድ እቲ ደሓር እውን እቲ ሰውራ ኤርትራ መንጸፍ ዝኾኖ እዚ ኩሉ ክብሎ ዝጸናሕኩ ክብርታት ደሓር ብዓብዩ ቀጺሉ ማለት እዩ። ስለዚ ኣብ መጨረሻ እንታይ ክብል ዝደሊ፣ ሓምድ እድሪስ ዓዋተ ብዛዕባኡ ንዛረብ ስለ ዘለና፣ ብዛዕባ ምጅማር ሰውራ ንዛረብ ስለ ዘለና፣ ኣብ ድልዱል ሰረት ስለ ዝተሰረተ፣ ኣብቲ መጀመርትኡ እውን ድልዱል ስለ ዝነበረ ኢና ክንቅጽል ክኢልና፣ ወይ ድማ ከም ሃገር ክንሰርር ክኢልና፣ ወይ ድማ ቃልስና ክዕወት ክኢሉ ማለት እዩ። ስለዚ ሓምድ ብዕላማ፣ ብራእይ ን91 ንናጽነት ርእይዋ እዩ። ብህይወት እዩ ዘየርከበላ እምበር ብዕላማ ኣርኪብላ እዩ። ሓምድ ንዕኡ ዝመስሉ ብዙሓት ከም ፍሪ ምዃኑ ኣሚኑ እዩ ዝቃለስ ነይሩ። ኣፍርዩ ድማ ሰውራ ኤርትራ ብዙሓት ሓምዳት ኣፍርዩ። ድሕሪ ሰውራ ኤርትራ ኣብ ናጽነት እውን ብዙሓት ዋርሳይ ሓምዳት ፈርዮም እዮም። ሕጂ እውን ከምኡ ማለት እዩ። እቲ ናይ ምቅላስ መንፈስ ንናብራ እውን ንባዕሉ ንናብራ ናይ ምቅላስ ባህሪ ይኽእሎ እየ ናይ ምባል ባህሪ ካብኡ ካብቲ ሰውራ ዝመጸ፣ ካብቲ ኣሰራርታ ናይቲ ሰውራ ዝመጸ እዩ እሞ፣ ስለዚ ሓምድ ኩሉ እቲ ብተኣሽሙ ዝሓለፈ ብዙሓት ሓምዳት ኣፍርይልና ከይዱ ይቕጽል እውን ኣሎ ማለት እዩ። ስለዚ ናብ መበል 60 ዓመት ክልተ 30፣ 30 ኣብ ቃልሲ፣ 30 ድማ ኣብ ናጽነት ወይ ድማ ኣብ ልኡላዊት ሃገር ኣብ ኣብቅዓና። ዘንጊ ሓቂ ሰረት ናይ ገድሊ፣ ዓንዲ ሓድነት፣ ዓንዲ ንፍቕሪ፣ ዓዋተ፣ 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 ዓዋተ። ማይ ራህዋ ከዝንብ፣ ውሕጅ ሕሰም ጸራሪጉ፣ ንፋስ ዓዲ ከስተንፍስ፣ እፎይታ ኣዕሪጉ፣ ማዕበል ክፈጥር፣ ማዕበል ዝገማጥል፣ ፍልጠት ዓጢቑ፣ ሓርነት ከበስር፣ ተወዲሑ ኣብ ዝባን ፈረስ፣ ኣርማ ሓድነት ነዛ ርስቱ ክቃለስ። ንቕሎ፣ ንቕሎ፣ ጉዕዞ ንኽጅምር፣ ንድላያ ሪሙ፣ ንድላያ ሃገር፣ ሸፊቱ ንሓቂ፣ ኣሃዱ ኢሉ ፈሊምዎ፣ ዓዋተ፣ ዓዋተ፣ ከግህድ ሕልሙ፣ ዓዋተ፣ ዓዋተ፣ ከግህድ ሕልሙ። ኣለኹ፣ ኣለኹ፣ ኣለኹ እናበለ፣ ዕምባባ ኮይኑ ኣናህብ ዘዕሰለ፣ ዓንዲ ኮይኑ ተጋዲሉ ዘጋደለ፣ ዓዋተ፣ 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 ዓወት ትብስር። ዓዋተ፣ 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 ዓወት ትብስር። ኣላሊላ። ብርሃን ዝፈጠረ፣ ዓዋቴ ውልዕ ናጽነት ዝወልዐ፣ ዓዋቴ ምስጢር ሓድነት ዘደልደለ፣ ዓዋቴ ገድሊ ኣዕኪኹ ብዓወት ዝተኸልተ፣ ዓዋቴ። መን ኣሎ ልዕሊ ነብሱ ንኻልእ ዘፍቅር? እንኮ ጅግናይ ጥራይ እንዳሞቐ ዝቖርር። ኣስመራ ክትኣትዊ ኢኺ። ኣስመራ? እወ ኣስመራ። ከም ከዳዕ ኾንኪ ኣብ ጸላኢ ክትኣትዊ ኢኺ። እዚ ከመይ ኢልካ ክኸውን ይኽእል ወዲ ፖሊስ? ሰላም፣ እንቋዕ ብሰላም ናብ 1 መስከረም 1961 ምጅማር ብረታዊ ቃልሲ፣ ብዓቢኡ ኸኣ 60 ዓመት ብሰላም ኣብጽሓና። ንመላእ ህዝቢ ኤርትራ ዮሃና ክብል እፈቱ። በዚ 1 መስከረም ምኽንያት ብምግባር ዓዋተ ብዙሓት ዓዋተታት ኣፍርዩ እዩ ኣብ ትሕቲ ዝብል ቴማ ንሎሚ ክገልጾ ደልየ ዘለኹ ዓዋተ ካብ ዝፈጠረን ዓዋተታት ደቂ ኣንስትዮ ተቓለስቲ ጀጋኑ ገለ ክብል ስለ ዝደለኹ እየ። እንሀ እዛ ወንበዴ! ያላ ሎማዓንቲ እዛ ከልቢ ቆማል ከተምልጥ የብላን። ሪኻ እዛ ከልቢ ክዳና ደርብያ ሓጺር ስረ ገይራ። ኣነ መብራህቱ ኣነ ካባይስ ሃዲማ ክትወጽእ እንሄልካ በል ጥቕልል ኣቢለያ። ወይ ኣነ ወዲ ማረ ኣነ። ምስቶም ደቂ በረኻ ኣብ በረኻ፣ ምስቶም ደቂ ከተማ ኸኣ ኣብ ከተማ ብምዃን፣ እቲ ዝፈጠረቶ ጽንዓትን ተወፋይነትን ህያው ምስክር እዩ። ኣብ በረኻ ምስ ሓጺን እንዳተራጸመት፣ ማዕረ ታንክ እንዳጎየየት፣ ምስ ጸላኢ እንዳተሓናነቐት፣ እቲ ትገብሮ ዝነበረት ቅያ ወላ ሓንቲ መግለጺ ኣይርከቦን እዩ። ኣብ ከተማ ኸኣ ኣብ ሕምብርቲ ጸላኢ ኮይነን ምስጢር ንሰውራ ክቕልባ ከለዋ፣ ንዕላማ ክብላ፣ ንምስጢር ክብላ ምስ ጸላኢ ክነብራ ከለዋ፣ ንኻልእ ዓለም፣ ንኻልእ ዜጋ ኣይኮነንሲ፣ ንዓና ከማን ክንገረና ከሎስ ብጣዕሚ ይገርመና። ኮሎኔል ደምሴ፣ ብፍጹም ክንከስሮ ስለ ዘይንደሊ፣ ናይ ውላድ ድሌቱ ግድነት ክትፍጽመሉ ኣለዋ እዩ ዝብል። እንታይ? ኣነስ ካብ ደምሴ ክወልድ? እንታይ ትዛረብ ኣለኻ ያሲን? ያሲን ኣይኮነን ከምኡ ዝብል ዘሎ። መምርሒ ናይ ሓለፍትና እዩ። ያሲን፣ የእምሮኻ ትክክል ሓስብ ኣሎ ድዩ? ምስ ዘየፍቅሮን ምስ ዘይወዲ ሃገረይን ናይ ፍረ ዘርእስ ኣብ ማህጸንኪ ይትኸል ዲኻ ትብለኒ ዘለኻ? ብልክዕ እቲ መልእኽቲ ከምኡ እዩ ዝብል። እዘን ኣጥባት ኣዴታተይ ዝቖረጻ ናይ ክንደይ ኤርትራውያን ህይወት ብኸንቱ ዘባኸና የእዳው ጸላኢ ካብ ማህጸነይ ዝወጽእ ውላድ ክሓቑፍ? እዚ ሕልሚ እዩ። ሕጂ ትልመኒ ዘይኮንክስ ትእዘዚ ኢኺ ዘለኺ። ነዚ ኩሉ ታሪኽ ክንወርሶ እንተ ደኣ ኮይንና ግን፣ እቶም ብህይወት ዘለኹም ወይ ከዓ እተን ብህይወት ዘለኽን፣ እቲ ተራ ናይ ጓል ኣንስተይቲ ኤርትራዊት፣ እቲ ጅግንነት ኣዘንትውልና። ታሪኽ ሓደ ዓቢ መንጠሪ ባይታ እዩ። ስለዚ ንሓደ ዓቢ ነገር ክንነጥሮ እንተ ደኣ ኮይንና ከዓ ካብ ድሕሪት ምስ ንብገስ እዩ እሞ፣ ስለዚ ታሪኽኩም ንገሩና፣ ኣዘንትውልና፣ ጸሓፉልና እየ ክብል ዝደሊ። እንዳ ጸጋይ፣ መባእ ንብል ኣለና፣ መባእ ናይ መሊና ኣለን። ምእንታና ክትብል ህይወትካ ዘሕለፍካ መድሃኔ ኣለም፣ ንዓኻ ኢለ ገዛ ገዛ ኣትየ ዝለመንክዎ፣ ደቅና ኸኣ ምእንታና እዮም ህይወቶም ዘሕልፉ ዘለዉ። ከይደ በል። ንሕና ካባኻ ንደሊ እምበር፣ ንስኻ ካባና ኣይትደልን ኢኻ። ንሕና ካባኻ ንጽበ፣ ንስኻ ካባና ኣይትጽበን ኢኻ እሞ፣ ብገዛእ ፍቓደይ ብስምካ ዝለመንክዎ መባእ ምስ ደቅና ንኽልቴኹም እመቕለኩም ኣለኹ። እዚኣ ንዓኻ፣ እዚኤን ንደቅና። ሓደ ክርስዖ ዘይደሊ ዓቢ ነገር ግን፣ ነዚ ታሪኽ እዚ ኣብ ምስናድ ለይትን ቀትርን ዝጽዕራ ዘለዋ ኣለዋ። ግን ኣኻሊ ኣይኮነን። ኣኻሊ ስለ ዘይኮነ እየ ኸኣ መልእኽተይ ከሕልፍ መጽየ ዘለኹ። ሳንዳይ ቀደስ፣ ዕዳጋ ምጻእ ደኣ ገዲፍክዮ ዶ ኣይነበርክን? እስኪ ነብስኽን ኣድግኽን ናብ ዝብሊ። ትሕዞ ዘይብልካ ዶ ዕዳጋ ውረድ እዩ? ትሕዞ? ትሕዞ ደኣ ከማኺ ንኻልእ ይግበሮ። ዘፍርሓኪ ነገር ስለ ዘሎ ደኣ ከይከውን? ዶ ኸኣ? እንታይ ስለ ዝኣበስኩዮ እሞ ክፈርህ? መን ኢኸ እቲ ዘፍርሃኒ? እንታይ ሒዙ ኣሎ እዚ? ጠስሚ። ጠስሚ? የእትዋ፣ ሓንቲ ነገር ከይገደፍካ ፈትሻ። ኪዲ ሕለፊ። እንካ፣ ሳንጃ ኣቲኻ ተርባዕያ። ብማርያም ኢለካ ጥሪትኻ፣ ብማርያም ኢለካ። ኪዲ! ኣምሰሉ! ኣምሰሉ፣ ኣምሰሉ! ኣንታ እንታይ ክትረኽቡ ኢኹም? ኣንታ እንታይ ክትረኽቡ? ኣንታ እንታይ ክትረኽቡ ኢኹም? ጎራሓት ኣይኮናን ቀደስ። ሃባ ኣምጽኣ እስኪ። ጎራሓት ግን ንፈልጥ። ምንድን ነው እሱ? ስማ። ደጊመ እንቋዕ ናብ 1 መስከረም ምጅማር ብረታዊ ቃልሲ ብሰላም ኣብጽሓና። ዮሃና ንመላእ ህዝቢ ኤርትራ። ጓል ኣለምን ነበርን ጣኦትካ ጀጋኑኻ እዮም። ጀጋኑ ኣጥፊእኻ ከኣ ትም ኢልካ ኣይንበርን እዩ። ስገድ! እዋእ። ስምዓያ። ስምዓያ። ጠንጢናቶ ባቒመን ቅነ ሓንሰ መስቀለ ሸለሊት ሻዳሕ ኬከ ከይጸገበት ልባ ምስ ተመቕለ ፍቕሪ ሃገር ከተቐድም ንስነታ ኸርተት ዝመነነት መን ፈሪድዎ ንሕሰም ራህዋና ተራእይዋ ብኸርተት ቀደም። ጽንዓት ዝሓትት ተፈጥራዊ ባህራ ከም ውሁብ ቃንዛ ኣልቦ ሰጊራ ነቲ ዘይከኣል ዕማም ሓፋሽ ኣጣሚራ ኣብ ዝባና ናጽሒ ናጽነት ፈጢራ፣ ናጽነት ፈጢራ። ኣርክብ ምስ ተባህለ ማህጸና ከይዓግታ ኣደን ጅግናን ክትከውን ከብዳ እንድያ ታቐንታ። ናጽላ ሓለዋ ትወጸልና። ላላላ። ነቲ ዕሸል ጸባ የዕንጊላ፣ ነታ ሃገር ድማ ኸፊላ፣ ነታ ሰላም ሰላማ ኸዊላ፣ ሞባ ሓፋሽ ኮይና ኸም ኣይላ፣ ሞባ ሓፋሽ ኮይና ኸም ኣይላ። ኣርክብ ምስ ተባህለ ማህጸና ከይዓግታ፣ ኣደን ጅግናን ክትከውን ከብዳ እንድያ ተቐኒታ። በቲ ወላዲት ጅግና፣ በቲ ኸም ሓርበኛ፣ ድርብ ዓቕሚ ምስ ናጽላ ሓለዋ ትወጸልና። መን ኣሎ ልዕሊ ነብሱ ንኻልእ ዘፍቅር? እንኮ ጅግናይ ጥራይ እንዳሞቐ ዝቖርር። ካብ ክርቢት ትጥቀም ደኣ ላይተር ምሃብኩኻ ነይረ እንዴ። ክብረት ይሃበለይ። ኣነ እውን መወልወል መነጸር ክበካ ሓሲበ ነይረ። የቐንየለይ። እሞ ዓርቢ ሰዓት 5 ኣብ ወይኒ። ቀዳም ሰዓት 4 ኣብ ዓካታ ይሓይሽ? ኦኬ። See you። ሰላም ሰላም፣ እዚ ሎማዓንቲ መጺናዮ ዘለና ብምኽንያት ምጅማር ብረታዊ ቃልሲ ብዓቢኡ ዝኽሪ 60 ዓመት ብምዃኑ ኸኣ ፍልይ የብሎ ማለት እዩ። ኣብዚ ናይ ሎሚ ኣነ ክገልጻ ተዋሂባትኒ ዘላ ተራ፣ እቲ ብቐንዱ ዓዋተ ብዙሓት ዓዋተታት ኣፍርዩ። እዚ እዩ እቲ ቴማ ማለት እዩ። ብርግጽ ከኣ ብግብሪ ኣፍርዩ ብዙሓት ዓዋተታት፣ ኣሽሓት፣ ልዕሊ ኣሽሓት ክግለጽ ዝኽእል መዐቀኒ ደይብሉ ዓዋተታት ፈርዮም፣ ብዙሕ ታሪኽ እውን ሰሪሖምን ሰኒዶምን እዮም ማለት እዩ። እቲ ብዓቢኡ ኣብዚ ንገልጾ ድማ እቲ ውዕሎ ናይ ፈዳይን ኣብቲ ኣብ ውሽጢ ከብዲ ጸላኢ ኾንካ ዝስራሕ ዝነበረ ስራሓት ማለት እዩ። ብዓቢኡ እቲ ድሒሩ እቲ ብረታዊ ቃልሲ ተጀሚሩ ኣብ ሜዳ ቃልሲ ኾንካ ዝስራሕ ወይ ፊት ንፊት ምስ ጸላኢ ብጥይትን ብረታትን ዝግበር ዝነበረ ውግኣት ወይ ድልያ ንናጽነት ዓቢ ክብሪ ኣለዎ። ዓቢ ዋጋ የኽፊሉ፣ ዓቢ ታሪኽ እዩ ተሰሪሑ ማለት እዩ። ነዚ ከምኡ ንክኸውን ዝያዳ ኣበርክቶን ስራሕን ዝሰርሑ ዝነበሩ ግን ብደቂ ተባዕትዮ ይኹን ብደቂ ኣንስትዮ እቲ ፈዳይን ዝበሃል ኣብ ውሽጢ ጸላኢ፣ ኣብ ከብዲ ጸላኢ፣ ምስጢራት ጸላኢ፣ ንጸላኢ መሲልካ ዝግበር ዝነበረ ካልእ ኣብ ውሽጢ ከተማታት ዝግበር ዝነበረ ስርሒታት ከኣ መግለጺ ዘይርከቦ፣ ንሕና እዞም መንእሰያት ወለዶ ከኣ ኣይተገልጸልናን ኢልና ንኸሶ ብዙሕ ግዜ እዩ። እቶም ሰራሕቱ መብዛሕትኦም ክንብል ንኽእል ኣብ ዕላምኦም ዝተሰውኡ፣ ኣብ ዕላምኦም ዝሓለፉ ክኾኑ ይኽእሉ እዮም። እቶም ዝተረፉ ግን ንምንታይ ክሳብ ሕጂ ነዚ ታሪኽ እዚ ኣይሰነድዎን ኣይጸሓፍዎን? ብገለ ከፊል ዋላ ዝግለጽ እውን ዘይክኸውን ይኽእል እዩ። ግን እቲ ታሪኽ ካብ ተሰርሐ፣ እቲ ዝድለ ዝነበረ ንናጽነት፣ ናጽነት ንምርካብ ዝግበር ቃልሲ፣ እቲ ናጽነት እውን ካብ መጸ ንምንታይ ኣይተገልጸን? እቲ ንእሽተይ ወለዶ ንምንታይ ኣይገለጾን? እቲ ናይ ቃልሲ ወለዶ፣ እቲ ኣብኡ ዝተሳተፈ ሰብ ንምንታይ ኣይገለጾን? ነዚ ንኡስ ወለዶ ብዙሕ ግዜ ሕቶ ኮነና ነዞም መንእሰያት ማለት እዩ። ብኸፊል ተዝግለጽ ዋላ ሕጂ እውን እቶም ብህይወት ዘለኹም ኣበርክቶኹም ክትገብሩ በዚ ኣጋጣሚ ንጽውዕ ማለት እዩ። ከምቲ ንሕና ብታሪኽ ንሰምዖ ግን ወዲ ሰብ ብህይወት ከሎ ህይወቱ ዝኸፍለሉ ዕላማ ክትርኢ ምናልባት ከምዚ ናይ ኤርትራን ኤርትራውያንን ቃልሲ ምናልባት ኣብ ዓለም ሙሉእ ኣብ ውሑዳት እዩ ዝርከብ ዝኸውን ኢለ እየ ዝኣምን። ብርግጽ ከኣ እሱ እዩ። ምኽንያቱ ወዲ ሰብ ህይወቱ ከመሓይሽ ይስደድ፣ ህይወቱ ከመሓይሽ ብዙሕ መሰናኽል በጺሑ ኣብ ሓደ ደረጃ በጽሕ። ንኻልእ ኢሉ ህይወቱ ክሕልፍ ምርኣይ ግን ብዘይ ዝኾነ ህያብ በሎ ቅድመ ኩነት ብዘይ ምሕታት እቲ ናጽነትን ሰላምን ህዝበይ ክርከብ ኣለዎ ኢሉ ከምዚ ዓይነት ዝግበር መስዋእቲ ግን ብርግጽ ውሑድ እዩ ኣብ ዓለም ማለት እዩ። እዚ ናይ ኤርትራውያን ሓፈሻዊ ናይ ህዝቢ ኤርትራ ቃልሲ ኣብታ ቁንጭል ኣቢልና ከም ኣርእስቲ ሒዝናዮ ዘለና ኩሉ ዝድነቕ ኩሉ ብዙሕ ተኣምር ዝተፈጸመሉ እዩ። ግን ኣብዛ ታሪኽ ናይ ፈዳይን ብንፈልጦ ሕጂ እውን በቲ ሃሳስ ብዕላል ንፈልጦ ማለት እዩ። ኣብኡ ክገልጽ ተኾይነ ግን ካብ ክትገልጾ ግምት ጥራይ ኢኻ እቲ ንሰምዖ እውን ከም ጽንጽዋይ እምበር እቶም ወዓልቱ እቶም ተግበርቱ ካብዚ ንላዕሊ ከም ዝፈጸሙ እውን ግምት ኣሎ። በቲ ንእሽተይ ዕላል ንሰምዖ እቲ ጅግንነቶም እቲ ቆራጽነቶም ሕጹባት መዓንጣ ምዃኖም ገለ እንድዒ ተዛረብቲ እውን ስለ ዘይኮኑ ኣፍ ከፊቶም ከምዚ ጌርና ክሳብ ዘይበሉና እቲ ጽንጽዋይ ዝመስል ወይ ተኣምር ዝኸውን ብገለ ዕላል ናይ ፊልም ኮይኑ ዝስምዓካ ካብኡ ተገንዚብካ ክትሪኦ ግን ዓቢ ተኣምራት ከም ዝሰርሑ እዩ ኣብ ሓንጎልካ ዝሰርጽ ማለት እዩ። ኣበይ ንኣብነት እቲ ታሪኽ ናይ ኤርትራ ናትና ነቲ ቃልሲ ኣብ ኣዲስ ኣበባ ዝግበር ዝነበረ እልቢ ደይብሎም ናይ ፈዳይን ስራሓት ኣብ ኣስመራ እውን ከምኡ ዓቢ ዓቢ መስተንክራዊ ዝኾነ ዓወታት እዮም ዝጓናጸፉ ነይሮም። ነዚ ንምግባር ከኣ ስቕ ኢልካ ኢኻ ኣብ ዕላል ኣብ ጣውላ ከምዚ ኢልካ ክትዛረበሉ ምናልባት ኣዝዩ ቀሊል ክኸውን ኣብ ገለ መጽሓፍ ኣብ ተንብበሉ እዋን ኣብ ገለ ኣጋጣሚታት ብኸፊል ከኣ ኣብቲ ፊልምታት ናትና ብኸፊል ክረአ ከሎ ከኣ እንድዒ የስደምም እዩ። ስለዚ ብቐንዱ ንሓደ ጸላኢኻ ንዕላማ ዋጋ ከፊልካ ንጸላኢኻ መሲልካ ንነዊሕ እዋን እቲ ሕብረተሰብካ ከማን ኣይቀበለካን። ንኣብነት ኣብ ግዜ ደርጊ እቲ ንብሎ ናይ ፈዳይን ስራሕ ዝሰርሑስ ገሊኦም ክሳብ ወተሃደራት ናይ ምዃን ኣብቲ ቀንዲ ምስ ወተሃደራት ተመሳሲሎም ዕላምኦም እቲ ምስጢራት ረኺቦም ነቲ ሰውራ ኣብ ምቕላብ ኣብቲ እዋን እቲ እንተተፈሊጦም ክገጥሞም ዝኽእል ሽግርን መከራን ከቢድ ምዃኑ ንምግማቱ ጥራይ ዘይኮነስ እቲ ዝነበረ ሰብ ወይ ንሕና ብገለ ኣብ ዝረኣናዮ እዋናት ኣብ ዝተፈላለየ ከም ዓንተወይ ዝበልኩ ኣብ ፊልምታት ወይ ኣብ ገለ ጽሑፋት ከቢድ ዋጋ ከም ዝኸፈሉ። ምኽንያቱ ኣብ ቃልሲ ኣብ ሰውራ ወይ ኣብቲ ናይ ውግእ ሜዳ ብዓብዩ ንክትስዋእ ኢልካ ትገብሮ እዩ። እቲ ዕላማ መወዳእትኡ ተሰዊኤ እቲ ብድሕሪት ዘሎ ህዝቢ ከመይ ሰላም ረክብ እዩ። ስለዚ ኣብ ኩሉ ጥዑም ኣሎ ማለት ኣይኮነን። ካብኡ ናብኡ ግን ኣብ ከተማ እንተ ደኣ ተረኺብካ ኣብ ከምኡ ዓይነት ስራሓት ናይ ፈዳይን ኮንካ እንተ ተረኺብካ ጸላኢኻ እንተ ረኺብካስ እታ ትስዕበካስ ዋላ ሓንቲ ዘረባ የብሉን። ስለዚ ቀሊል ዋጋ ኣይኮነን ተኸፊሉ። እቲ ምረቱ እቲ ክብደቱ እንድዒ ኩዱም ብኣፈ ስላሴ ኢልካ ጥራይ ክትሓልፎ ከማን ትመርጽ ኢኻ ማለት እዩ። ግን እቶም ደቂ ተባዕትዮ ብቐንዱ እቶም ደቂ ተባዕትዮ ዝሓልፍዎ ዝነበሩ ከቢድ መሰናኽላት ሓደ ግሩፕ ብዓብዩ ውልቃውነት ኣጥፊእኻ ዝግበር ዝነበረ ቃልሲ ውልቃውነት። ምኽንያቱ ናይ ምትእምማን ናይ ውሽጢ ቃል ኪዳን ናይ ልቢ ቃል ኪዳን ናይ ዕላማ ቃል ኪዳን እዮም ኣብ ውሽጦም ነይርዎም ማለት እዩ። ስለዚ ተደኣ እስኻ ነቲ ሓደ ኣብ ዝተሓዝሉ እዋን ተደኣ ረኪብካ ወይ እቲ መስመርካ ተነጊርካ እስኻ ትድሕነሉ ኖ ኣይድሕንኔ። ካብ ኣብነታት ኣብ ገለ ዕላላት ካብ ሰማዕኮ ምስ ሓዝዎ ንሓደ ኣባል ፈዳይን ማለት እዩ እተን ኣስማት ብምሉእ ኣብ ነብሱ ነይረን እየን። ስለዚ እታ ኣጋጣሚ ኣበያ ገለ ድሒርና ድሓር ንሪኣ ወይ ናይ ኩላትና ሓላፍነት እዩ። ሰርች ዳገበርና እቲ ታሪኽ ብግቡእ ክጸሓፍ ወይ ክስነድ ናይ ኩላትና ምትሕግጋዝ ዘድልዮ ማለት እዩ። እታ ታሪኽ ከም ዝሰማዕኽዋ ግን እቲ ኣባል ፈዳይን እወ ከምዚ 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 ኣባላት ነይሮም ዶ? እወ ነይሮምና። እሞ ንዑናይ ከርእየኩም ናብቲ ቦታ ኢሉስ እንዳፈለጠ ህይወቱ ከድሕን ዝኽእለሉ ሜላ ብዙሕ እዩ። ግን ሰብ ኣብ ዕላማ፣ ኣብ ሓቀኛ ዕላማ ንምንታይ ዋጋ ከም ዝኸፍል ግን ንዑናይ እሞ ኣብቲ ላዕሊ እዩ ዘሎ ኢሉስ ናብ ሓደ ፕላሶ ኣደይቡስ ጽንሑ ከምጻልኩም እንዳረኣይዎ ከለዉስ ዓወት ንሓፋሽ ኢሉስ በቲ ፕላሶ ጸዲፉ ከም ዝተሰውአ ክንድኡ ዋጋ ክኸፍል፣ እዚ እቲ በብቐሊል፣ ቀሊል እዩ። እቶም ካብቶም ደቂ ተባዕትዮ ዝፍጽምዎ ዝነበሩ ታሪኽ ብዕላል ንሰምዖ ኣዝዩ ዘገርመካ ታሪኽ እዩ ማለት እዩ። ካልእ እቲ ናይ ካብዚ ፍልይ ዝብል ከኣ ተራ ናይ ደቂ ኣንስትዮ ኸ እንታይ እዩ ነይሩ? መስደመም ኢልካ ክትሓልፎ ይቐልል። ንምንታይ? እተን ደቂ ኣንስትዮስ ንዕላመአን እተን ፈዳይን ዝነበራ ኩሉ ግፍዕታት፣ ኩሉ ማእሰርቲ፣ ኩሉ እዚ ሓሊፉ መስዋእቲ ግዳ ሓላል ኣብ ሜዳ ውግእ እቲ ዝቐለለ መስዋእቲ እዩ። ኣብ ቅድሜኻ ጸላእ ኣሎ፣ ንዕላማኻ ትስዋእ ቀሊል እዩ። ናይ ጸላኢኻ፣ ክሳብ ናይ ጸላኢኻ ዘርኢ ኣብ ማህጸንካ ከተብቁል ግን እንድዒ ቁሩብ ሕስብ እንተቢልናያስ ክንምንታይ ዋጋ ከም ዝኸፈላ ኩለን ደቂ ኣንስትዮ ኣዴታትና ናይቲ እዋን ማለት እዩ፣ ካብዚ ዝኸብድ ነገር የለን። ንጸላኢኻ ንምጥቃዕሲ ኣብ ዓራት ናይ ጸላኢኻ ወይ ኣብ ዓራትካ ኣምጺኻ ኣደቂስካስ ክሳብ ክንድኡ ብፍቕሪ ከም ድሓመምካ ብእኡ ነጊርካስ ኣብ ማህጸንካ ኸኣስ ናይ ጸላኢኻ ዘርኢ ክሳብ እዚ ዋጋ ዝኸፈለ እዩ እዚ ናይ ፈዳይን ስርሓት ማለት እዩ። ስለዚ ኣይተገልጸን ኣይተጻሕፈን፣ ንሕና እውን ዓቕሚ የብልናን። ሕጂ ናብዚ ብዓብዩ መጺና ንዛረበሉ ዘለና እቶም መንእሰይ ወለዶ ኸኣ ኣቱም ኣቦታትና ኣቱም ኣያታትና እዚ ብምሉእ ታሪኽ ዝሰራሕኩሞ ቀሊል ነገር ኣይኮነን እሞ እቶም ብህይወት ዘለኹም ብዙሕ ታሪኽ ከም ናይ ህዝቢ ኤርትራ ታሪኽ ከማን የለን ክትብል ደድፍረካ ኣጋጣሚታት ብዙሕ እዩ። ስለዚ ታሪኽ ተፈብሪኹ እንዳተሰርሐ፣ ታሪኽ ዘይብሉ ብዙሕ ታሪኸይ እንዳበለ ብዙሕ እንዳተዛረበ፣ እቶም ሰብ ታሪኽ እሞ ኸዓ ሰራሕቱ ብህይወትኩም እንከለኹም እቲ ናይ መጽሓፍ ምጽሓፍ፣ ናይ ብሓቂ እቲ ዝነበረ ብልክዕ ግቡእ መልእኽትታት ምሕላፍ፣ ንዓና ነዚ ወለዶ እዝን ነቲ ብድሕሬና ዝመጽእ ወለዶን ዓቢ መወከስን መሐበንን፣ ንኹሉ ከም ስኑድ ኮይኑ ክሓልፍ መምሃርን መወከስን ከኣ ስለ ዝኾነ፣ ሓደራኹም ጥራይ ኢና ንብል። ብዙሕ ግዜ ኣይገብርዎን እዮም ከም ደይገብርዎ፣ ምኽንያቱ እቲ ዝሰርሐ እታ ትም ትብል ኣበሃህላ ኣላ። እታ ትም ግን ኣብ ገለ እዋን ስግር እንተትብል ጽቡቕ እዩ። ስለዚ እዚ ካብቶም ዓዋተታት ዝፈጠሮም ዓወታትን ናቱ ኣሰር ዝተኸተሉ ብዙሓት ዓዋተታት ከኣ እቶም ታሪኽ ናይ ፈዳይን ካብኡ ዝመጸ እዩ ወይ ካብቲ ዓዋተ ዘበገሶ ቅድሚኡ ታሪኽ ናይ ህዝቢ ኤርትራ እንተ ደኣ ገሊጽና ሽዑ ኣይኮነን እቲ ቃልሲ ጀሚሩ። ሰላም ንምድላይ፣ ናጽነት ንምርካብ፣ ክብሪ ህዝብኻ ንምሕላው፣ መሬትካ ንምዕቃብ ብዙሕ ናይ ልዝብ ሰልፍታትን ናይ ሰላም ሰልፍታትን ኣቐዲሞም እውን ብዙሕ እዩ ተጻዒሩ። እዚ ኣይከውንን እዩ ወይ ኣይከይድን እዩ ምስ ተባህለ ኸኣ እቲ ናብ ብረታዊ ቃልሲ 1961 በዛ መዓልቲ ክንዝክሮ ከለና ቅድሚ 60 ዓመት እታ ብረት ተላዒላ ወይ ተተኲሳ። እሱ እንተዘይከውን ከኣ ኣብ ዝርርብ ኩሉ ግዜ ብዙሕ ለውጢ የለን። ምኽንያቱ ሓደ ሓደ ግዜ ኲናት መጸውዒ ሰላም እዩ ከም ዝበሃል። ዓወት ንሓፋሽ! ተዘጋጅ! ተኩስ! እዛ መዓልቲ እዚኣ ክንዝክራ ከለና ማለት እዩ፣ ብቐንዱ እታ ብረታዊ ቃልሲ ዝተጀመረትላ ግዜኣ፣ እዚ ኸኣ እቲ ታሪኽ ወይም እቲ ታሪኽ ናይ ህዝቢ ኤርትራ፣ እቲ ህዝቢ ኤርትራ ዝደልዮ ዝነበረ ብሰላማዊ መንገዲ መፍትሒ ምስ ተሳእኖ፣ ከም ምርጫ፣ እቲ ቀዳማይ፣ እቲ ህዝቢ ወይ እቲ ሕብረተሰብ ናይ ኤርትራ ቀዳማይ ምርጭኡ ሰላም፣ ንሰላም ብሰላማዊ መንገዲ ጉዳይካ ምፍታሕ እዩ ነይሩ ማለት እዩ። እዚ ካብ ዘይተኻእለ ኸኣ ናብቲ ካልኣይ ምርጫ ናብ ህዝባዊ ወይ ናብ ናይ ብረት ቃልሲ፣ እቲ ናይ ህዝባዊ ሰላማዊ ዝነበረ ቃልሲ ናብ ናይ ብረት ቃልሲ ከይዱ፣ እቲ ብረታዊ ቃልሲ ተጀሚሩ። ድሕሪ ናይ 30 ዓመት ናይ ብምልኦም ቃልስታት ከኣኒ እቲ ናጽነት ድሕሪ 30 ዓመት ተረኺቡ፣ እቲ ድላይ ናይ ህዝቢ ኤርትራ እዚ ነይሩ ማለት እዩ። ስለዚ ውዕሎ ፈዳይን ስቕ ኢልካ ኣብዚ ብንእሽተይ ዝግለጽ ኣይኮነን፣ ብርግጽ እውን ዓቕምና ኣይኮነን። ግን ታሪኽ ከም ንፈልጦ ኣበርክቶኦም ብንእሽተይ ዓቕምና ክንገልጾ ስለ ዘለና ኢና ንገልጽ ዘለና። ስለዚ ሓደራ ሓደራ ዝብሎ ኣነ ኣብ መወዳእታ ነቶም ሰራሕቲ ታሪኽ ሓደራኹም ምባል እዩ ማለት እዩ። ንእሽተይ መወከሲ ብሃሰሰ ለባም ከይንኸይድ ካብቲ ውዕሎታትኩም ብመጽሓፍ፣ ኣብ ፊልምታት ብናይ ብሓቂ ሓቀኛ ዛንታ ተባሂሉ ዝኸይድ ክትሰርሑልና ነዞም መንእሰይ ወለዶ ናይ ሕጂ ዘለና ነቶም ንኣሽቱ ኣሕዋትና ኸኣ ከምኡ እንዳበለ እንዳተወራረሰ ክኸይድ ማለት እዩ። ስለዚ ብዓቢኡ እቲ ታሪኽ ናይ ህዝቢ ኤርትራ ወይ ህዝቢ ኤርትራ ናጽነቱ ንምምጻእ ንምዕቃብ ዝኸፈሎ ዋጋ ወይ ዝተኸተሎ ሜላ ካብቶም ውሑዳት ቃልስታት ናይ ዓለም እዩ። ስለዚ ከም ኤርትራውያን ንሕና ንሕበን። ታሪኽ ፈዳይን ካብኣ ቁንጭል ኣቢልካ እታ መንገድታት ናይ ፈዳይን ዝተሓልፈ መንገድታት ከኣ ኣይኮነን ኣብ ህያው ዓለምሲ ኣብ ጽንጽዋያት እውን ክትረኽቦ ከቢድ እዩ። ከቢድ ታሪኽ፣ ከቢድ ሓላፍነት፣ ህይወት ኣቃሊልካ ህይወት ካልእን ሰላም ህዝብኻን ንምስፋን እታ ህይወትካ ኣቃሊልካ መስዋእቲ ምኽፋል ክሳብ ክንድዚ ዋጋ ዝኸፈለ ስለ ዝኾነ ንብምልእኹም ነዚ ታሪኽ ዝሰራሕኩም እንድዒ መግለጺ ኣይንረክብን። ኩሉ ግዜ ብኣኹም ሕቡናት ኢና። ኩሉ ግዜ ብኣኹም ቃላት ይሓጽረና ክንገልጾ። ብሓፈሽኡ ነቶም ኣብ ዕላምኦም ዝተሰውኡ ኸኣ ከምቲ ኩሉ ግዜ ኣብ ልብና እዩ ቦትኦም። ዋላ ሓንቲ ካልእ ክብል ዓቕሚ የብለይን እውን። ዘለኣለማዊ ክብርን ዝኽርን ንሰማእታትና። የቐንየለይ። በስመ ኣብ ወልድ ወመንፈስ ቅዱስ። ተባረኽ ዝወደይ፣ ተባረኽ፣ ተባረኽ። ከመይ ኣለኻ? ደሓን ዶ ኣለኹም? ፈሊጥካኒ ዶ ኣለኻ? ኣይፈለጥኩኹምን ኣባ ቀሺ። ገጊኻኒ? ገጌኩም ኣለኹ። ኣብ ነብስኻ ትገጊ። ተዳናጊረ እየ ኣባ ቀሺ። ጋጌኩም። ደሓን በል ዝወደይ፣ ደሓን። ግን ምግጋይ ኣባ ቀሺ። ኦሪስ! ፈዳይን። ኣፍ ኣውፅኤ ዶ ክዛረብ ብዛዕባኻ? ኣብ ኩሉ ትርከብ፣ ኣብ ከተማ፣ ኣብ በረኻ፣ እናሰሓቕካ ትሰግር ዕላል ሰብ ጎደቦ። ሓቂ ሕላገትካ ዘይትፈልጥ ጎቦ ወዲ ጎቦ። ግቡእን ግቦን ብማዕረ ትፈላሊ፣ ደምን ቆጽሊ ሃገርን ብሓደ ተሳሊ። ፈዳይን ቀብሪ ህላወኻ ከለኻ ትሪኦ፣ ንሞት ጎኒ ጎኑ ስቕ ኢልካ ተሳልዮ። እናፈለጥካ ወሳዲኻ ምዃኑ መጋጥምተይ ኢልካ ትሕዞ ብጎድኑ። ተሓናኒቕኩም ንሱ ንትንፋስካ ክወስድ፣ ንስኻ ድማ ብምስጢራት ትስውድ። ንሱ ክወስደካ እናዳለወ ጉድጓድ፣ ንስኻ ግን ትትካእ ብብጾት ትራጎድ። ኣንታ ፈዳይን። ተዛረባ እናሞትካ ትህሉ፣ ከመይ ኢሉ ይድገም እዚ ትንፋስ ኣባኻ በጺሑ? እምበር እኳ ኣሰኪሕካዮ ንሞት፣ ኣፍ ኣውጺኡ እኮ ኢልካ ኣቤት በዓል ሓሞት። ኩሉዩ ዝቕርብ ንስኻ ትሞተሉ መንገዲ፣ ፈራህ ዘይምዃንካ ረሲዕዎ ግዲ። ፈዳይን ስሚ ተቐረበ ኣበደን ዘይተስምዕ፣ ካላሽን ተሓዘ ብቡምባ ትጎስዕ። ምስጢርካ ስኢኑ ጸላኢ ሕነኻ፣ ሕነ ቀራናት ንጓዕማማት እናበለ ንብርሃን ጸልማት ክቕይሮ ንጹሃን እናበልዐ። ውጽኢትካ ክንሱ፣ ትቕጸል ስቕ ኢልካ፣ ትሕጎስ ምስቲ ትስሕቕ፣ ኣብ መንጎ ጸላኢ ኾንካ። ፈዳይን። ከይትፍለጥ ኢልካ ምስጢር ከተብጽሕ፣ ውሽጥኻ እናነብዐ፣ ተስፋ ብርሃን እናኾልዐ፣ ኣይትቐስንን ግን ንስኻ፣ እቲ ምንታይ ትደጋገም ስለ ዝኾንካ። ፈዳይን። መፍለይኻ ፍሉጥ ምስጢር ዝቕናትካ፣ ሓሶትን ጥፍኣትን ዘይብርሃካ፣ ሓቂ ዝትሕዞኻ፣ ንድሕነት ሃገርን ንድሕነት ህዝቢ፣ ንስኻ መራሒ ሹም፣ ህዝብኻ ስሙር ንህቢ። መዝሙርካ ዝዝምር፣ ዝሃብካዮ ዝቕበል፣ ዝበልካዮ ዝደግም፣ ብዝወሰድካዮ ዝሳግም። ወረ መን ኢኻ? ወረ መን እየ ክብለካ? በየን ጸኒሕካ፣ በየን ትመጽእ፣ በየን በሪቕካ፣ በየን ትስወር፣ በየን ትጠፍእ? እዝጊ ዝፈጠሮ ተኣምር ጩራ ብርሃን፣ ሓዊ ለይቶ እንዲኻ፣ ጨለምታ ናይ ምድሓን፣ ናይ ትማል፣ ናይ ሎሚ፣ ናይ ጽባሕ ወጋሕታ፣ ንስኻ ግን ዘይትሃስስ ጸሓይ ብጥፍእታ። ንእሽቶ ትቕልቀል፣ ኣዕቢኻ ትጠፍእ፣ ከምኡ እንዲ ጠባይካ፣ ኩሉ ግዜ ትሰግእ። እምነት ዝምልኣታ ልብኻ፣ ካብ ኩሉ ንላዕሊ ብሃገር ጸሚምካ። ጽመት እወ ጸማም ሕልሚ ዓቢ፣ ድምጺ ዝመልክዕኻ፣ ኣብ ውሽጥኻ ድምጺ ህዝቢ። ከምኡ እዩ ባህርኻ መስለኒ። እወ ከምኡ፣ ከምኡ እዩ ባህርኻ መስለኒ። ሕውስዋስ በበይኑ ዓይነቱ፣ ብጻይካ ዝፈትዎ ንስኻ ትጸልኦ፣ ሰብ ንዝፈንፈኖ ንስኻ ትደልዮ። ረሳሕ ወዲ ረሳሕ ንስኻ ትኽደኖ፣ ጎቦን ጎላጉልን በይንኻ ትህደኖ። ካብ ካልእ ንላዕሊ ግን ንዕኡ ትናፍቖ። ምስጢር ከይተውጽእ ኣብቲ እንዳ ጓሓፍ፣ እወ ኣብቲ እንዳ ጓሓፍ ማንም ዘይቐርቦ እንዳ ጓሓፍ መሓፍ፣ ንስኻ ግን ከም ጥዑም መኣዛ ንቐልቀል ትዕጠኖ። ንስኻ ዝኾንካዮስ መን እሞ ክኾኖ? ባህራን እንዲኻ ብባሕሪ ብቐላይ፣ ሓያል ተቓላሲ እንዲኻ ብመሬት እንተላይ፣ ነብሪ ጎልጎል እወ ኣብ ጎልጎል ኣብ ሜዳ፣ ሓያል ጨማቲ ረኻቢ በርኾዳ፣ ንስኻ ዘለኻያስ መን እሞ እዩ ክኸዳ? ንምስጢር ትዓብስ ትስዋእ ተቃልስ ትውንጨፍ ንልኡኽ፣ ከይሰግረካ ጸላኢ፣ ሕሙም ክነስኻ ብሃገር ብዛሪም ኣብ ምምስሳል ትስወር ውሽጥኻ ትኽውል፣ መን እሞ ክንዳኻ ክጎርሕ ክልብም ክሓስብ ከስተንትን? እቲ ንዓኻ ዝመስል ማንታኻ ግና ዘይናትካ ወዲ ጸላኢኻ፣ ሃንደበት ብማዕዶ እንተበለካ ጎፍ፣ ንስለ እዛ ዕላማ ንዕኡ ከተጥፍእ ዘይበጽሐ ምስጢር መታን ከይተጥፍእ፣ ከምዛ ፈታዊኻ ወዲ ኣዴኻ ተሓቢእኻ ተሕልፎ፣ እሙን ተኣማኒ ኣኽባር ሕጊ እንዲኻ ህዝብኻ ንዝጸሓፎ። ፈዳይን፣ ፈዳይን እንዲኻ ፈዳይ ሕሉፍ ሕነ፣ ፈዳይን እንዲኻ ፈዳይ ኩሉ ግዜ፣ ፈዳይን እንዲኻ ደላይ ህላወ፣ ፈዳይን እንዲኻ ወትሩ ደሙ ዝመጠወ። ኣብቲ ቅድሚ ትማልን ትማልን ሎምን ንመዋእል ተኾነ ንጽባሕ እውን ዘይትቕየር መኣዝን ኩሉ ትኸውን ትስሕቕ ትቓዝን ቅዳሕ ናይዚ ህዝቢ መስትያት እምበር ኢኻ ወሃቢ ምስሉ ትቋደስ ድማ ካብ ዕድሉ። ገድሊ ዓጠምጠሞ ንምስጢር ትሕንገጥ ንእምቢ ትስከሞ ንህላወ ምስጢር ንምንጋር ትሕሰሞ ደገኻ ሓመድ ማዶ ውሽጥኻ ግን ወርቂ ዘቦ። ማዕድን ሃገር ፍጹም ዘይትሃስስ ኩሉ እናማዕደኻ ምስጢራት ትድህስስ ንገዳም ከም መናኒ ትፍልስ ንኸተማ ድማ ከም ሸቃጢ ትግስግስ። ንወዲ ጎደቦ ብፍቕሪ ትዳወቦ ንፈታዊኻ ንቕድሜኻ ተዛርቦ። ምስጢር ኢኻ ንስኻ ሓለንጊ ህላወ ንስኻ ትህሉ ኩሉ እናዕነወ። ንስኻ ኢኻ ጅግና ኣምሳል መላእኽቲ ንስኻ እወ ግርማ ሃገር ዘይረአ ከዋኽብቲ። ንስኻ ፈራዲ ዋርድያ ውሻጠ ሃገር ኩላ ተውጽኣ ንገበነኛ ፈገር ወዲ ፈገር ንሌባ ወዲ ሌባ ጸዋዕቲ ዓጸቦ ሓርቀምቀም ኣስናንካ ኣብ ግንባሮም ተዕልቦ። ደም ህዝቢ ንኸይፈስስ፣ ሓቀኛ እንዲኻ ኣገልጋሊ ሃገር፣ ንስኻ ትእውጅ ምስጢር ንኸይንገር፣ ተፈቲንካ ብእውነት ከም ወርቂ ብሓዊ፣ ዕድለኛ እየ ኣነ ታሪኽካ ክጸዊ፣ ክቡር ዝፋንካ ንመንበር ዘይበሊ፣ እሙን ተሓዋላይ ካብ ህዝቡ ዝደሊ፣ እሙን ወዲ ሃገር ካብ ዘመነ ገድሊ ክሳብ እዛ ለይቲ ሎሚ ፈዳይን። ኣየለ፣ ሓለንጊ ሰውራ ነዊሕ እዩ። መን ኣሎ ልዕሊ ነብሱ ንኻልእ ዘፍቅር? እንኮ ጅግናይ ጥራይ እንዳሞቐ ዝቖርር። ንቕያ ኣባላት መድፈዓጂታትና ማለት ታንከኛታትናን ንውህደት ኣጋር ሰራዊትና ምስ ኣባላት ከቢድ ብረትን ንውዕሎን ቅያን 23 ለካቲት 1998 ዝምልከት ኣብዚ ናይ ቀዳማይን ካልኣይን ክፋል ኣጠቓሊሉ ተሾመ ባህታ ወዲ ባህታ ክዕለና እዩ። ሰናይ ምክትታል። እወ፣ ሕጂ ኣብቲ ቀዳማይ ደረጃ ክትመጽእ ከለኻ፣ ኩላትና ከቲትና ክንከትት ከለና፣ ኤርትራዊ፣ ንዓ ክተት ሃገር ከምዚ ትኸውን ኣላ፣ ገለ ገለ ደድልዮ ሰብ ኣይኮነን። ኣብኡ ዝጸንሑና ተጋደልቲ፣ ከም ተጋደልቲ ኣባላት ሓምሻይ ዙርያ፣ ንኩሉ ደድፍኦ ሒዙ፣ ነቲ ወራር ንኽምክት፣ ኣብ ተጠንቀቕ ጸኒሕና። ዝያዳ ንሕና ምስ መጻና ከኣኒ፣ ፍናን ኮይንዎ። ሰራዊት ዳርጋ ብዘይ ብረት ደኣ ትርኢና ኣይንፈልጥ ኢና። ሕራይ ሰላም ኣብ ዘለኹሞ ኩላትኩም ሰላምን ጥዕናን እንዳተመነና፣ መጀመርያ እንቋዕ ናብ መበል 60 ዓመት ምጅማር ብረታዊ ቃልሲ ብጽሓና። በዚ ምኽንያት ብምግባር ደሞ ኣነ ንእሽተይ መልእኽቲ፣ መልእኽቲ ከማን ዘይኮነት፣ ካብቲ ዝሓለፈ ብዙሕ ታሪኻታትና ሓንቲ ንእሽተይ ታሪኽ ቁንጭል ኣቢለ በዚ ክቡር በዓል ምኽንያት ገይረ ናባኹም ናብ ተዓዘብቲ ከብለ። ከም ንፈልጦ ዓዋተ ሓሊፉ ግን ብዙሓት ዓወታት ከኣ ገዲፍልና እዩ። ብዙሓት ከምኡ ጀጋኑ ኣፍርዩ ከይዱ እዩ። በብግዜ፣ በብቲ ዝመጽእ ነበረ ቃልስታት፣ በብቲ ዝመጽእ ነበረ ኩነታት፣ ነፍሲ ወከፍ ግዜ ነናታ ዝኾኑ ጀጋኑ ሒዛ እያ ሓሊፋ። ንሎሚ ከም ኣርእስቲ ኣምጽኤ ዘለኹ ንእሽተይ ታሪኸ ናይ ተሾመ ባህታ ወዲ ባህታ እዩ። ምናልባት፣ ኣብቲ ውዕሎ ዝነበሩ ኩሎም ፈልጥዎ እዮም። ተሾመ ባህታ ወዲ ባህታ ክንብል ከለና ኣዝዩ ጅግና ታንከኛ ዝነበረ ኣወራራት እዩ። ጅግንነት ጥራይ ኢልካ ክትገልጾ ኣይትኽእልን ኢኻ። ምናልባት ንዑ ከም ኣርእስቲ ኣምጺናዮ ዘለና በዚ መዓልቲ እዚ ንዑ ንበይኑ ነምጻዮ፣ ግን ብዙሓት ከምኡ ከኣ ነይሮም እዮም፣ ብዙሓት ፈርዮም እዮም። እዚ ሰብ እዚ፣ ብዙሓት ታንክታት ንጸላእቲ ራዕራዕ ዘበለ፣ ብጅግንነቱ ኣብ ግንባር ባድመ፣ ሜዳ ሰምበል፣ ኣብ ኩሉ ዝፍለጥ ዝነበረ ጅግና ሓውና እዩ። ናቱ ታሪኽ ንእሽተይ በዘን ውሑዳት ደቓይቕ ክግለጽ ኣይከኣልን እዩ። ምናልባት እቶም ምስኡ ኣብቲ ውዕለቱ ናቱ ዝነበሩ ይፈልጥዎ እዮም፣ ይስክሑሉ እዮም። ማለት እንድዒ ንሕና ከኣ እዚ ታሪኽ እዚ ኣርኪብናሉስ ሰሚዕናዮስ ካብ ኣፎም ተቐቢልና፣ ካብቲ ምስኡ ኣብ ጎኑ፣ ምስኡ ዝውዕሉ ዝነበሩ ሰባት ተቐቢልና ናባኹም ከኣ ናብቲ ዘይፈልጥ ሰብ ድዩ ወይ ነዚ ታሪኽ ዝፈልጥ ከም እንደገና ኢና ኣምጺናዮ ዘለና። ኩሉ ግዜ ክስነድ ኣለዎ ንብሎ ንከምዚታት እዩ። ኣዝዩ ዘይተገልጸ ኣብ ብዙሕ፣ ብዙሕ፣ ብዙሕ ጅግንነታት ናይ ኣሕዋትና፣ ዓበይቲ ኣሕዋትና ሓሊፉ እዩ። ካብ ቀደም ጀሚርካ በብቲ ስቴጅ፣ በብዘጋጥም ዝነበረ ኲናት ማለት እዩ። ናይ ወዲ ባህታ ከኣ እዚ እዩ ፍሉይ ዝገብሮ። ታንከኛ ነታ ታንኪ ከም ከብዲ ኢዱ ፈሊጡ ብዘይ ፍርሓት ኣብ ኩሉ ኲናት ክረጋረግ ክትሪኦ ከለኻ መቸም እዛ መሬት እዚኣ ከመይ ዓይነት ጀጋኑ ኣፍርያ ኢልካ ንድሕሪት ምልስ ተኢልካ እልቢ ዘይብሎም ጀጋኑ መግለጺ የብልናን። ንሕና እዞም ንኣሽቱ መንእሰያት ወለዶ ከኣ ናይዚኦም ታሪኽ ተቐቢልና ክንስንዶን ከነዘንትወሉን እዩ ዘለና። እዚ ጥራይ ኣይኮነን፣ መዓት ኣዝዩ ብዙሕ ብዙሕ ጅግንነታት ዘይተገልጸ ዘይተጻሕፈ እዩ ዘሎ። ከም ኩሉ ሰብ ከኣ ተሾመ ባህታ ወዲ ባህታ ኣብቲ ዝነበሮ ጅግንነት ማለት ኲናት ክንብል ከለና ኩሉ ግዜ ሰብ ዝወስድ እዩ። ኣብ ከቢድ ኲናት ኣብ ዝነበረሉ ግዜ ናይ ዓንዲ ሕቖ መሃረምቲ ተሃሪሙ፣ ዳርጋ ንሓደ ዓመት ይኸውን ኣብ ሓሊበት፣ ብድሕሪኡ ኸኣ ናብ መዓስከር ቃኘው እዩ ኣትዩ። ዝገርመካ ነገር፣ በቲ ዝነበሮ ቃንዛ፣ በቲ ዝነበሮ ስቅያት፣ ንዕኡ ክርስዕ ኢሉ ኩሉ ግዜ ዝገብሮ ዝነበረ ሓደ ቴክኒክ እንታይ እዩ? ነቲ ቅድሚኡ ዝውዕሎ ውዕለት ዝነበረ፣ ኣብቲ ኲናት ዝነበረ ዕላላት ንዕኡ ክሰምዖ ይደሊ። ጅግንነቱ፣ እቶም ብጾቱ ክዝክሩሉ ይደሊ። ነቲ ቃንዛስ ብኸምኡ ገይሩ እዩ ደረስዖ ነይሩ። ጅግና ኩሉ ግዜ ይነብርኒ ኸኣ፣ ድሕሪ ነዊሕ ግዜ፣ ድሕሪ ስቅያት ካብ 2017 ካብዛ ዓለም ብሞት ተፈልዩ። ምናልባት እዚ ንእሽተይ ኣነ ዘምጻእክዎ ታሪኽ እምበር፣ ብዓብዩ ኣብ ታሕቲ ሊንክ ክንገድፈልኩም ኢና፣ ኣብ ዩቲዩብ እውን ተጻዒኑ ኣሎ። ነዚ ታሪኽ እዚ ክትሰምዖ ተደሊኹም፣ ናይ ተሾመ ባህታ ወዲ ባህታ፣ ናይ ካልኦት እውን ኣብ ካልእ ግዜ ሒዝና ክንመጽእ ኢና። በዚ ክቡር በዓል ምኽንያት ብምግባር ከኣ ነዛ ናይ ሎማዓንቲ ታሪኽ ናይ ወዲ ባህታ እየ ኣነ ሒዘልኩም መጽየ። ደጊመ ደጋጊመ እንቋዕ ናብ መበል 60 ዓመት ምጅማር ብረታዊ ቃልሲ ኣብጽሓና። ሕድሪ ጀጋኑና ኣኽቢርና ኩሉ ግዜ ኣሰሮም ተኸቲልና ነቲ ንሶም ዝገበርዎ ጅግንነት ክንደግም ከም ዘለና ከኣ በዚ ኣጋጣሚ ክገልጽ ዝፈቱ። የቐንየለይ። ነይራ ኢሎም ኣብ ግንባር ባድመ ብትብዓታ ትፍራሕ ትሕመ። ዋይ! ነይራ ኢሎም ኣብቲ ጎልጎል ሰምበል ንኤሪትራ መስዋእቲ ትኸፍል። ነይራ ኢሎም ኣብ ክሳድ ከም ሃሎ ንጅግንነት ብኽብሪ ትጽፍ። እወይ፣ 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 ኣቤት፣ ኣቤት፣ እወይ፣ ታንኪ ወዲ ባታ፣ ሰንሰለታ ነዊሕ፣ ዘየላቡ መስታይ፣ ነቲ ሽዱድ መንፈስ ተሃርኳ ብሒላይ፣ ኣብ ናይ ኳሕሰም ግዜ ትውሕጦ ከም ዋዛ፣ ትውሕጦ ከም ዋዛ። ከላዕላ ታንኪ ወዲ ባታ፣ ከላዕላ እዛ ገባሪት ቅያ፣ ከላዕላ ታንኪ ወዲ ባታይ፣ ከላዕላ እዛ ገባሪት ቅያ። ከላዕላ ታንኪ ወዲ ባታይ፣ ተኻኣሊት ታመሪር ሓሞታይ። ከላዕላይ ታንኪ ወዲ ባታይ፣ ብጥበበይ ክትንክፎ ክብራይ። ታጎዛሚት ታመትከል ቅናታ፣ ብዕማኾ ዘይግለጽ ድምቀታ። እወይ፣ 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 እወይ። ምዃን መዓስ በይና ኣደ ጅግና እንድያ ሒዛይ፣ ኣብ ውሽጢ ከርሳ ኮይኑ ዝቓንዮ ንርዛይ። ወዲ ባታ ጅግና ኣብ እሳት ዝጓዘም፣ ዛሪሙ ኣውሒሱ ጉዕዝኡ ዝዛዝም፣ ስራሒ ተኣምን። ከላዕላ ታንኪ ወዲ ባታ፣ ከላዕላ እዛ ገባሪት ቅያ፣ ከላዕላ ታንኪ ወዲ ባታ፣ ከላዕላ እዛ ገባሪት ቅያ። ኣሎ ልዕሊ ነብሱ ንኻልእ ዘፍቅር እንኮ ጅግናይ ጥራይ እንዳሞቐ ዝቖርር። ሰላም ኣብ መላእ ዓለም እትነብር ህዝብና፣ እንቋዕ ናብዚ ረዚን ታሪኽ ምጅማር ብረታዊ ቃልሲ ብሰላም ኣብጽሐና ዮሃና ክብል እፈቱ። 1 መስከረም ክንብል ከለና፣ ቃልሲ ህዝቢ ኤርትራ ዝጀመረሉ ዘይኮነስ፣ ካብ ፖለቲካዊ ናብ ዕጥቃዊ መድረኽ ዝተሰጋገረሉ ክቡር ዕለት እዩ። መስከረም 1 ኣይኮነን ጀሚሩ ቃልሲ ህዝቢ ኤርትራ ዝብሉ ወገናት ኣለውና። ግን ኦፍ ኮርስ መስከረም 1 ዘይኮነ፣ 1941 እዩ ጀሚሩ። ግን 1941 ዝጀመረሉ ፖለቲካዊ ቃልሲ እዩ ነይሩ። እቲ ናብ እድሪስ ዓዋተ ኣብ ጎቦ ኣዳል ናይ ዕጥቂ ማለት ብረታዊ ቃልሲ ዝጀመረሉ ግን 1961 እዩ። እንተኾነ መሰል ህዝቢ ኤርትራ ብሰላማውን ፍትሓውን መንገዲ ክረጋገጽ ስለ ዘይከኣለ ናይ ግድን እቲ ዕጥቃዊ እቲ ምጅማር ብረታዊ ቃልሲ ክግበር ነይርዎ። ዓዋተ ምስ ብጾቱ ኮይኑ ኸኣ ኣብ ጎቦ ኣዳል ፈሊሞሞ ማለት እዩ። ከምቲ ዓዋተ ዝበሎ ድማ እዚ ቃልሲ እዚ ቃልሲ ህዝቢ ኤርትራ እዩ። ሙሉእ ህዝቢ ኤርትራ ኸኣ ክጽንበሮ እዩ ኢሉ። ልክዕ ከኣ ኣብ ግዜኡ ኸኣ ብዙሕ ህዝቢ ኤርትራ ካብ ከበሳ ተጸንቢርዎ ማለት እዩ። 1991 ከኣ ናጽነት ተወሊዱ። ስለዚ እዩ ኸኣ ዓዋተስ ብዙሓት ዓዋተታት ኣፍርዩ ክንብል ዝደፈርና። እዛ ዕለት እዚኣ ፍሉይ ዝገብራ ምጅማር ብረታዊ ቃልሲ ጥራሕ ዘይኮነስ ናጽነቱ እውን ኣበሲራ እያ። ምጅማር ማለት ኩሉ ግዜ ፍርቂ ናይ ምዝዛም እዩ። ኣብ መወዳእታ ክብሎ ዝደሊ ኸኣ ነዚ ዕለት እዚ ኩላትና ስነ ጥበባውያን ኣብ ምስናድን ኣብ ምንጽብራቕን ክንነጥፍ ኣለና። ምኽንያቱ እዚ ዕለት እዚ ጻውዒት እውን ኣየድልዮን እዩ። ባዕልና ሓሲብና ክንገብሮ ዘለና ነገር እዩ። የቐንየለይ። ሕጂ እውን ዓዋተ ብዙሓት ዓዋተታት ወሊዱ እዩ። ክወልድ እዩ ኸኣ። በዚ ምኽንያት እዚ ኸኣ ንኹላትኩም ህዝቢ ኤርትራ እንቋዕ ናብዚ ዕለት ምጅማር ብረታዊ ቃልሲ 1961 ብሰላም ኣብጽሓኩም። ዮሃና። ዓመት ነጺፉ ዘጥፍኦ ንማዓት መን ኣሎ ልዕሊ ነብሱ ንኻልእ ዘፍቅር እኮ ጅግናይ ጥራይ ናሞቐ ዝቖርር መን ኣሎ ልዕሊ ነብሱ ንኻልእ ዘፍቅር እኮ ጅግናይ ጥራይ እንዳሞቐ ዝቖርር። ከብዱ ብጥሙዩ ቆጽሊ እናቐንጠበ ዕድመ ንእስነቱ ፍጹም ከይጸገበ ከም ጻድቃናት ገዳም ነብሱ ዝሰወአ ብደመ የዕጽምቱ መሬት ዝቐብአ ብደመ የዕጽምቱ መሬት ዝቐብአ ናተይ ጅግና ሽፍታ ሰይሞምለይ ናተይ ጅግና ቀንዲ ናይ ህላወይ ናናና።